ከምቲ ብኹሉ ሸነኻት ኤሪትራ እትትክኦም ዘላ ወለዶ ሞያ በብዓይነቱ ኣብ ኪነ ጥበብ ከኣ ማለት ንዓና ንህዝብና ንሃገርና ክውክል ዝኽእል ሞያ ሒዝና ንዓቢ ከም ዘለናስ እሱ እዩ ተርእየኒ እሞ ሓጎሰይ ወሰን የብሉ ዝበልኩ ከኣ ነዚ እዩ። ስለዚ ንኣበባ ኣኹሪዕክናን ኣሐቢንክናን ኣብዚ ሞያና ምስ ሰውራ ማዕረ ማዕረ ሰውራ ምስ ከደ እዩ እናኸበረ ከይዱ እምበር፣ ዋጣን ሓሜን እናተባሃልና እንሓልፎ ግዜ ከኣ ነይሩ እዩ። ስለዚ ዝገበርክዮ ኣስተዋጽኦ ቀሊል ኣይኮነን። ሕጂ እውን ብዙሕ ዓቐብ ጽበየኪ እዩ። ንስኺ 25፣ ኣነ ድማ ኣብ ኣልማዛዊ እናኸድና ኢና ንኸይድ ዘለና። ብድሕሪ ገዛና ጥሩይ ማይ ነቲዓየ፣ ማእከል ኣደራሽና ፋኑስ ተወሊዓየ፣ ሽባኻ ልምሊማ ጠጢዓየ፣ እንታይ ኮን ሰሚዓየ። ኣላላላላላላላላ፣ ኣላላላ፣ ላላላላ፣ ኻይ። ኣላላላላላላላላ፣ ኣላላላ፣ ላላላላ፣ ኻይ። ሎማዓንቲ፣ ናይ ብሓቂ ንመጀመርያ ግዜ ኣብዚ ሚድያ፣ ኣብዛ ናተይ ቻነል፣ ክዛረብ ክቐርብ ዘገደደኒ ናይቲ ክቡር ኣቦና ኣያና ዘይድገም ኣብ ኣርቲስት መርሓ ርእሲ ሃገራዊ ባህሊ ኤርትራ ዝኾነ ብዙሕ ኣልቡማት ዝሓተመ፣ ኣዝዩ ብዙሕ፣ ኣዝዩ ብዙሕ ደርፍታት ዝደረፈ፣ ናይ ፍቕሪ ይኹን ናይ ሃገር፣ ብኸባቢና ኣዝዩ ህቡብ ፍሉጥ፣ ካብ ዘበነ ሃይለ ስላሴ፣ ደርግ፣ ክሳዕ ሕጂ ዘለናዮ ዘመን ማለት እዩ። ንኹሎም ስርዓታት ኢትዮጵያ ኣኣብ ግዜኡ ዝደረፈ፣ ዓቢ ኣበርክቶ ዝገበረ መርሓ ርእሲ ሃገር፣ ሃገራዊ ባህሊ ኤርትራ ዝኾነ ዶክተር በረኸት መንግስተኣብ ገለ ክብል ስለ ዝደለኹ እየ። ክራር ኢልና እንድሕር ክንሓስብ ኮይና፣ ሰብ ክራር ዘበሉ ከረርቲ ከምቲ ኣብ ሕጽር ዝበለ ምስዞም፣ ኤርትራ ኔትወርክ ይመስለኒ፣ ኢንተርቪው ሓጻር ኣግቢሮም ነይሮም። ንበረኸት መንግስተኣብ ክትገልጾ ኣሸጋሪ እዩ ብጣዕሚ። ንራእሲ ሃገራዊ ባህሊ ኤርትራ ማለት እዩ። ዶክተር በረኸት፣ ደዘየሞም ደርፍታት ወይ ዝሰርሖም ስራሓት፣ ኮምፖዚሽን፣ ውህደት ናይ ሙዚቃ፣ ዜማታቱ፣ ትግርኛ ቃላቱ፣ ን100 ዓመት ታሪኽ ኤርትራ፣ ክትውከሶ ትኽእል ብመንገዲ መን? ብመንገዲ ራእሲ ሃገራዊ ባህሊ ኤርትራ ዝኾነ ዶክተር በረኸት መንግስተኣብ ማለት እዩ። ሕጂ፣ ክቡር ማዕረ ነብሱ ከብር ኢና ንዛረብ። ዶክተር በረኸት ወይ ርእሲ ሃገራዊ ባህሊ ዝኾነ ዶክተር በረኸት፣ ናብዚ ቁሩብ ሓደ ስእሊ ከርእየኩም እየ። ንሕናስ እንታይ ኢና ነዛ ነብስናሲ፣ ምልስ ኢልና እንተረኣናያ፣ እንተንግምግማ፣ ሕጂ መጨረሽትኡ መቸም ደሚርካ ኣጉዲልካ ናብቲ ሓዘን ወይ ናብቲ ጓሂ ዘይኮነሲ እቲ ኣነ ከሕልፎ ደልየ ዘለኹ ክብረት ደሓን እቶ። መቸም ዶክተር በረኸት ብሓቂ ንኤርትራ ዝገበሮ ንዓና ዝገበረልና፣ ብፍላይ ከዓ ቅድሚ 7 ዓመት ቁርብ ምልስ ኣቢለ ከዘኻኽረኩም እሞ ዶክተር በረኸት መንግስተኣብ ኣብ ናተይ መበል 25 ዓመት ኣብ ኣፍራይነት ስነ ጥበብ ኣብ ዝገበርክዎ ሰለብሬሽን ዝሃበኒ ኣፍልጦ እዩ። እዚ እንድዒ ምናልባሽ ከይጋገ እምበር ከማይ ናይ ሓጎስ መምዘኒ እንተዝህሉ ኣብዚ እሞ ንስኻትኩም ብሓደ ወገን ኣነ ብሓደ ወገን እንተንምዘን ዝያዳኹም ምተመዘንኩ፣ እቲ ሓጎስ ናተይ ምበዝሐ ማለት እዩ። ዝትክኡኻ ብግብሪ ርኢኻ ምሕላፍ ካብዚ ዓለም ካብዚ ዝበልጽ ህይወት የለን። ልክዕ ዝመሳሰሉ እምበኣር ተፈጢሮም ኣለዉ። ኣብቲ ዝያዳ ኣብቲ ጻዕሪ ናይ ኣበባ እዞም ኣሕዋት ክተናኽፍዎ ከለዉ ልክዕ እቲ ዘሕለፍክዎ ጻዕሪ እረኣየኒ ነይሩ ማለት እዩ። ብዘይ ጻዕሪ፣ ብዘይ ከቢድ ጻዕሪ ዝብጻሕ ኣስካላ ዝውጻእ የለን። ስለዚ እዛ ስነ ጥበብ ብጠቕላልኡ ካብ ጽፍራ ክሳብ ርእሳ ኪነ ጥበብ ዝኾነ ፍጥርቲ እዚኣ ኣነ እውን ብቐረባ እመዝና እየ፣ ናተይ ገምጋም ኣለኒ። ኣብቲ ምልከት፣ ኣብቲ ሞያ ናይ ምግጣም፣ ናይ ምዝያም ዝተፈላለየ ክእለት፣ ኩሉ ነብሳ ጥበብ እዩ ማለት እዩ። ሕጂ ኣብ ዓለም ከምዚ ዝኣመሰሉ ውሑዳት እዮም። ሰለስተ ኣርባዕተ ዓይነት ክእለት ሒዝካ ምፍጣር ብዙሕ ኣይኮነን፣ ሓሓሊፉ ዝርከብ እዩ። እሞ ነዛ ብልጽቲ ዝኾነት ስነ ጥበባዊት ብሓቂ ዕድለኛ ኢኻ። እዚ ክቡር ኣርቲስት፣ እዚ ዓቢ ኣርቲስት፣ እዚ ርእሲ ሃገራዊ ባህሊ ኤርትራ፣ እዚ ክቡር ሰብ ኣርቲስት ሲ ነታ መዓልቲ እቲኣ ኣብታ መዓልቲ መጺኡ ኣብ ናተይ ሰለብሬሽን ተረኺቡ ንዝገበረለይ ኣፍልጦ፣ ንዝሃበና ኣፍልጦ፣ ንህየሳ ናይ ስነ ጥበባዊ ስራሓተይ ገምጊሙ ኣጆኺ ስለ ዝበለኒ፣ ገና እውን ብርቱዕ ዓቐብ ከም ዝጽበየኒ እውን ኣብኡ እውን ኣተንቢህለይ ኣሎ። ስለዚ ዝገበርክዮ ኣስተዋጽኦ ቀሊል ኣይኮነን። ሕጂ እውን ብዙሕ ዓቐብ ጽበየኪ እዩ። ንስኺ 25፣ ኣነ ድማ ኣብ ኣልማዛዊ እናኸድና ኢና ንኸይድ ዘለና። ናይ ብሓቂ ኸኣ ቀሊል ኣይኮነን። ኣነ ዘይተዛረብኩሉ ክንድቶም ዝዛረቡ ኣይክእልን እየ፣ ከምቶም ዝገልጹ ክገልጾ ኣይክእልን እየ። ኣቐዲመ ወዲኤ፣ ግን ኣፍልጦ ስለ ዝሃበኒ ብጣዕሚ እዚ መን ረኽቦ እንድሕር ኢለ ኣነ ጥራይ ረኺበ ካብቶም ብዙሓት ክብል እኽእል እየ። መርቑለይ ኣበባ ድማ ብእዚ ኩሉ ጻዕራ ኣብዚ ብምብጽሓ ድሙቕ ጣቕዒት እንተትገብሩለይ ደስ ምበለኒ። ናይ ብሓቂ ነዊሕ ሰዓታት ግዜኡ ኣጥፊኡ ኣብቲ ሰለብሬሽን ሓደ ካብቲ ህይወት ዝሃቦ ስለ ዝነበረ በዚ ኣጋጣሚ እዚ ዕድለኛ ክብል ስለ ዝደለኹ እየ ናብዚ መድረኽ መፂአ እሞ ነዚ ናቱ ሓደ ሓደ ነገራት ንምዝካር ማለት እዩ። ኣታ ሓላፍ መንገዲ ተረኸብካያ መለይ ሰላም በለለይ። ኣታ ሓላፍ መንገዲ ተረኸብካያ መለይ ሰላም በለለይ። ካብዚ ንላዕሊ ከብል ኢለ ዘይኮን ግን ናቱ ስምብራት ኣብ ውሽጢ ነብስና ስለ ዝኾነ እዩ። ናይ ዶክተር በረኸት ወይ ራእሲ ባህሊ ሃገራዊ ኤርትራ ኢለ ክዛረብ ከለኹ ብዙሓት ዜማታት ኣብ ብዙሓት ኣርቲስት ደጊሞም እዮም ናቱ ዜማታት ናቱ ደርፍታት። ከምቲ ኣቐዲመ ዝበልኮ እውን ሓንቲ ካብኣተን ናይ ዶክተር በረኸት ዘይትመስለና ዝነበረ ብዓቢኡ ኣብቲ ናይ ታሪክ ህይወት እውን ሕፅር ዝበለ ገሊፆም ኣለዉ። ኣብ ግዜ ቃልሲ ኣብ ተጋድሎ ሓርነት ኤርትራ ከይዱ ካብ ዝደረፈን ዝፍተዋን ማለት እዩ። ንናይ ደርጊ ፈኸራ ንድሕሪት ከይምለስ ሰውራ ኤሪትራ ክታትያ ጥሒራ። ህዝባዊ ሰራዊት ኦይ ኣርተፊሻል ማዕበል ዘማች ምስረቱ ሆይ ዋላ ክንትር ይበል ክንሓማሹ ሸይና ሆይ ኣብ ፈቐዶ ጎልጎል ብረትና ወልወሎ ኣኻይ። ህዝባዊ ሰራዊት ኣይ ኣርተፊሻል ማዕበል ዘማች ምስ ብረቱ ሆይ ዋላ ፀጥሕ ይበል ክንሓማሹ ሸይና ሆይ ኣብ ፈቐዶ ጎልጎል ብረትና ወልወል ንናይ ደርጊ ፈኸራ ንድሕሪት ዘይምለስ ሰውራ ኤሪትራ ክትኣትያ ጥሒራ። ቀሊል ፅልዋ ኣይኮነን። ወዲ ትኹል ሽዑ ነዚ በቲ ቁልጡፍ ናቱ ጓይላ ገይሩ ከዓ ክንደይ ክስታይ ከም ዝገበረ በዓል ሕምልምልም ካልእ ሜሎዲታት ተተቆራሪፁ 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 መርዓታት ኮታሲ ናይ በረኸት መንግስተኣብ ሓደ ሞዴል ቅዲ ኣብ ጓይላ ብፍላይ ኣብ ትግርኛ ኣዝዩ ዘመናዊ ትግርኛ ዘለዎ ኣሬንጅሜንት ውህደት ኣተሃራርማ ከበሮኡ ናቱ ናይ ከበሮ ስምዒት ዘለዎ ባዕሉ እዩ ኣብ ስቱዲኡ እንታይ ዓይነት ሳክስ ኣበየናይ ሳክስ ትኣቱ ኣለዋ ምንታይ እንታይ ክትገብረላ እንታይ ዓይነት ኣተሃራርማ ክህልዎ ኣለዉ እዩ ዝገልፅ ዶክተር በረኸት። ምክንያቱ ኣብ ሓንቲ ሓፃር ግዜ ንእሽተይ ኮይነ ዳርጋ መጀመርያ 20ታት ማለት እዩ ኣብ ማይ ሓባር ከይደ ምስ ዶክተር በረኸት ስለ ዝተፃወትኩ ማለት እዩ። ብዝኾነ ግን ዕድለኛ ንምባል እየ እዚ ኩሉ ብዙሕ ክዛረብ ኣይደልን እየ። ነዚ ሓፃር ግን በዚ ናይዛ ሴሌብሬሽን ምክንያት ግብረ መልሲ ከምዚ ናተይ ዶ ህሉ ምናልባት ተዘይተጋግየ ኢትዮጵያዊ ዳዊት ፅገ እውን ኣብ ናቱ ናይ ካሴት መመረቕቲ ዓዲምዎ ነይሩ። እሱ ከዓ ድሕረይ ካልኣይ ዕድለኛ ኮይኑ ኣሎ ማለት እዩ ክብል ኢለ ይደፍር። እንተኽኢልና ግን ንናይ ዶክተር በረኸት መንግስተኣብ ስራሓት ታሪክ ኤርትራ ህዝቢ ኤርትራ ንምንባብ ወይ ከዓ መግዛእቲ ናይ ኤርትራ ብቐሊሉ ንምርዳእ ስነ ጥበብ ኣዝዩ ቅልጡፍ ስለ ዝኾነ ንምርድኡ ናብቲ ናቱ ቻነል ኣነ ዝላብዋ ደጊመ ናብቲ ናቱ ቻነል ከድና በረኸት መንግስተኣብ ኣልቡማቱ እንታይ ይመስል ስራሓቱ እንታይ ይመስል ድሮ ካብቶም ተሰቒሎም ዘለዉ ማለት እዩ ክንከታተል በዚ ኣጋጣሚ እዚ ከዓ ዝያዳ እዚ ጀነሬሽን ከዓ ክኽተሎ ወይ ክስዕቦ ንምባል እየ እሞ ንሕና ከዓ ካብ ኣብ ምድጋም ነድህብ ኣብ ፈጠራታት እቶም መንእስያት ከም መንእስያት እዞም ማእከላይ ዕድመ ከም ማእከላይ ዕድመ ኮይንና ከዓ እንታይ ክንገብር ኣለና? ኣዝዩ ዓቢ ሓላፍነት ስለ ዘሰክም የቐንየልና ዶክተር። ብሓቂ ኣምላኽ እግዚኣብሄር ናይ ብሓቂ እግዚኣብሄር ጸጋ ዕድመ ይህብካ። በረኸት በረኸት ናይ ስድራኻ በረኸት በረኸት ጸጋ ጥበብ በረኸት በረኸት ጸጋ ሃገር ኮታሲ መግለጺ የብልካን። ዋላ እቲ ሽምካ እውን ሽም ይመርሕ ጥዋፍ የብርህ ከም ዝበሃል ዶክተር በረኸት መንግስተኣብ በረኸት ናይ ስርሑ በረኸት ናይ ጥበቡ በረኸት ናይ ስድርኡ በረኸት ናይ ሃገሩ እዩ። እዚ ከዓ ናይ ብሓቂ ጽቡቕ ሽም ሂቦም ብኻ ኣቦይ መንግስተኣብ ማለት እዩ። በቲ ኮይኑ በቲ ግን ናይ ብሓቂ ዝገበሮ ኣስተዋፅኦ ባዕለይ ዝሰኣልክዎም ማለት እዩ። እዚ ክብረት እዚ ስቕ ኢልካ ኣይኮነን ዝርከብ። ዕድሚኡ ሙሉእ ዝሰርሐ፣ ዕድመ ኤርትራ ማለት እዩ። ዕድመ ኤርትራ ሙሉእ ዳርጋ ዝበዝሕ ልዕሊ 60 ዓመት እንተ ደኣ ካብ ዕድሚኡ ኣብ ቃልሲ ናይ ኤርትራ ኣሕሊፍዎ፣ ቀሊል ኣይኮነን። ንሕና ከም ስነ ጥበባውያን፣ ስነ ጥበብ ኤርትራ ቀደም እንታይ ነይሩ? ሕጂ ኸ ከመይ ኣሎ? ነዚ ሓደ ወላ ሓደ 10 ፐርሰንት ናይ ዶክተር በረኸት ሓደ ርብዒ እንተተኻኢሉ፣ ስቕ ኢልካ ኸኣ ዝወሃብ ከም ዘይኮነ፣ ስነ ጥበብ ወይ ከኣ ተውህቦ ክብረት ንባዕሉ፣ ክብረት እውን ስቕ ኢልካ ኣይኮነን ዝርከብ። ክብረት ዝኾነ ሰብ ኣይረኽቦን። ብሓቂ ተሲኡ እንተዝሪኦ ነይሩ፣ እዚ ክብረት እዚ፣ እንድዒ ክገልጾ ኣይክእልን እየ። ንዶክተር በረኸት ከምቲ ዝበልኩም ኣቐድም ኣቢለ ኣብ ሓደ ገለ ኣጋጣሚ ዝበልክዎ፣ ክንገልጾ ብቕዓት የብልናን። ግን ክራር ኢለ ክዝይም ከለኹ ወይ ኣብ ውሽጢ 100 ዓመት ካብ ደዘየሙ ወይ ከኣ ካብዚ ናይ ብመንገዲ ሃገራዊ ቴሌቪዥን ኤርትራ ዝተሓላለፈ ካብኡ ንላዕሊ መግለጺ የብለይን ብዛዕባ ታሪኽ ህይወቱ። ግን እንታይ እዩ ኣብቲ ብቕዓት ናይ ወይ ከኣ ኣቦና ኣያና ብዓብዩ ከኣ ነዚ ሃገር ኣቦ እዩ ብዕድመ ዝመርሖም ንንጉስ ናይ ስነ ጥበብ ክቐብሮ ከሎ ኣብ ብዙሓት ሰባት ዘይርከብ፣ ኣዝዩ ውሑድ ኣጋጣሚታት እሞ ኸኣ ምስ ዝፈትዎ ህዝቢ። እዚ ኖርማል ኣይኮነን ንዓይ ከም ክራር። ኩሎም ኣርቲስት ኤርትራ በዚ ኣጋጣሚ እዚ፣ ኩሎም ክቡራት፣ ዓበይቲ ኣርቲስት ናይ ኤርትራ ሌጀንድስ ማለት እዩ። ናይ ሰብ ዕድመ ጸጋ። ሕጂ ንበረኸት ክገልጾ ከለኹ ኣነ ካብቶም ካልኦት ስለምንታይ ኢና ፍልይ ኣቢልና ንዛረብ ዘለና? ክንዲ ዕድመ ጸጋ ናይ ዶክተር በረኸት ወይ ከኣ ራእሲ ሃገራዊ ባህሊ ኤርትራ ዝበቕዐ ኣርቲስት የለን። ብዕድመ ኹን፣ ብኣፍራይነት ኹን፣ ብዝበጽሖ ደረጃ ዓቐን ናይ ጥበብ፣ ዶክተር ክበሃል ከሎ ስቕ ኢልካ ኤርትራውያን ዝሃብዎ ኣይመስለንን። ንዓይ ከምቲ ሓደ ኣርቲስት ዝበለና ኣብ ኣሜሪካ፣ በቲ ሰነድ ኣብ ኣሜሪካ ካብ ዝጸንሑ ካብቶም ቀደም ዲስኮታት ዝሓተሞም ኣቐዲሙ ተሰኒዱ ዝጸንሐ ናይ ክብሪ ዶክተር ከም ዝግብኦ ሓደ ትካል ከም ዝሃቦ እዮም ዝዛረቡ። ግን ዝያዳ እቶም ዝፈልጥዎ ክገልጽዎ ኢና ዝያዳ ንጽበ ማለት እዩ። በቲ ኮይኑ በቲ ግን፣ ክራር ኢለ ክዛረብ ከለኹ፣ ዶክተር በረኸት መንግስተኣብ ምስ ዘከርኩ፣ ጸሃይቱ በራኺ ትረኣየኒ፣ ኣምለሰት ኣባይ ትረኣየኒ፣ ከምኡ እውን ተኽለሚካኤል ገብሩ ይረኣየኒ፣ በየነ ፍረ፣ ቪቶርዮ፣ ከምኡ እውን ብዙሓት እዮም። ብዓቢኡ ኸኣ እቲ ጀማራይ ኣብ ናይ ብሓቂ ቃልሲ ናይ ኤርትራ ናይ ኣቶ ብርሃን ሰጊድ ከኣ ቀንዲ ከኣ ኣጀማምርኡን ኣቦ ክራር እሱ እውን። እንታይ ንምባል እየ፣ እዛ መሳርሒት እዚኣ፣ ናይ ብሓቂ ብኦኦም እየ ዝፈልጣ፣ ወይ ኩሎም ብድሕሪኡ እዞም ንኣሽቱ ቀጺሎም ብድሕሪኦም ዝመጹ ናይ በዓል ወዲ ትኹል፣ ካልኦት ከረርቲ ብዙሓት፣ ኣብ ከምዚ ክንዝክሮም ንኽእል ኢና። ብዝኾነ ግን፣ ንሕናሲ እንታይ ኢና ክንመሃር? ኣብ መጨረሽትኡ ሰባት ይሓልፉ፣ ዓበይቲ ኣርቲስት ይሓልፉ። ብፍላይ እቶም ዓበይቲ ኣርቲስት ከም በዓል የማነ ባርያ፣ የማነ ባርያ እውን ቀሊል ኣልቡም ኣይኮነን ሓቲሙ። ክሳብ ሕጂ ቅርሲ ናይ የማነ ባርያ፣ ባርያ ዘሎ ዝመስለና ክሳብ ሕጂ እቶም ደርፍታት እውን ስለ ዘለዉ ማለት እዩ። ሕጂ ንሕና ግን ካብዞም ዓበይቲ፣ ከምኡ እውን ኣቦ ጊታር ኣቦና፣ ክቡር ኣቦና ተወልደ ረዳ ንባዕሉ ኣብ ስነ ጥበብ ብፍላይ ኣተኪረ እየ ክዛረብ ደልየ ማለት እዩ። ሕጂ ኩላትና ከምዚ ዕድል ናይ ዶክተር በረኸት ወይ ከዓ ርእሰ ሃገራዊ ባህሊ ዶክተር በረኸት መንግስተኣብ፣ ክሳብ ክንደይ ከም ነፍቅሮ፣ ክሳብ ክንደይ ከም ነኽብሮ፣ ክሳብ ክንደይ ኣነ ዝብሎ ጥራይ ዘይኮነ፣ በዚ ኣጋጣሚ ኣብቲ ናተይ ሰለብሬሽን መበል 25 ዓመት ኣብ 2018 ዶክተር በረኸት ወይ መርሓ ርእሲ ሃገራዊ ባህሊ ኤርትራ ዶክተር በረኸት ነዚ ናተይ ናይ መበል 25 ሃልዩ ክምረቐለይን ህላውነቱ ወትሩ ተዘካሪ ከም ዝኸውን ስለ ዝኣምን፣ ነቲ ድምቀት ናቱ ዓቢ ኣበርክቶ ከም ዝሃቦ ዝርሳዕ ኣይኮነን። ስለዚ ክድገሙ ዘይክእሉ ኣርቲስት ኣብ ናትካ ህላወ ወይ ኣብቲ ናትካ ስራሕ ክህልውልካ ስለ ትደሊ፣ ካብቶም ዝተመነኽዎም ከኣ እግዚኣብሔር ሓጊዙ፣ ሓደ ጽቡቕ ቅርሲ ሒዘ ምህላወይ ከኣ ኣዝየ እየ ዝሕጎስ። ኣነ ንክጽበ ቢኒኻ ትበርቕ ትጽቢት እምበር ነዊሑ እናሻዕ ክናፍቕ። ንዓ ተመለስ፣ ተመለስ ንዓዲ፣ ኣብዚ እዩ ዘሎ መቐረት ናይ ፍቕሪ። ፍቕሪ ዋዛ ኣይኮነን ምድህሳስ ይደሊ። ብዙሓት ሰባት ከም ዝሕጎሱ ከኣ ኣይጠራጠርን ማለት እዩ። ካልኦት ኩሎም ንኤርትራ በብግዚኡ ኣኣብ ግዚኡን ጽቡቕ ዝገበሩላ ማለት እዩ። ሕጂ ናብቲ ድሮ ሓሊፉ ዘሎ ብህይወት ደኣ እምበር ስራሓቱን መንፈሱን ካብ ኣእምሮና ዘይሃስስ ዓብዪ ኣበርክቶ ናይ 100 ዓመት ታሪኽ ናይ ኤርትራ ቅርሲ። ታሪኽ ኤርትራ ከተንብብ ተድሊኻ መጽሓፍ ካብ ምንባብ ደርፍታት ዶክተር በረኸት መንግስተኣብ እንተ ደኣ ተኸታቲልካ ካብዛ ቀድም ኣቢለ ዝደረፍኳ ማለት እዩ። ብድሕሪ ገዛና ጽሩይ ማይ ነቲዓየ፣ ማእከል ኣደራሽና ፋኑስ ተወሊዓየ፣ ሽባኻ ለምሊማ ጠጢዓየ፣ እንታይ ኮን ሰሚዓየ። እዚ ኣብቲ ፖለቲካዊ ቃልሲ ንብዙሕ መንእሰያት ዘሰለፈ፣ ንሕና እኳ ዋላ ንኣሽቱ ንንበር፣ ኣብ እዋኑ ዓብዪ ጎስጓስ ምንቕቓሕን ኣዝዩ ንጸላኢ ከይተረፈ ቀጥቀጥ ዘበለ ማለት እዩ። ድሕሪኡ ኣብ ተጋድሎ ሓርነት ኤርትራ ብኣካል ብምኽያድ ከም ዝተጋደለን፣ ካብኡ ብስደት ኮይኑ እውን ነዊሕ ከም ዝጎስጎሰን፣ ኣብ መጨረሽቱ ከዓ ናጽነት ኤርትራ ምስ መጸ ከዓ ከም ኩሎም ሃገራውያን ኣርቲስት ናብ ዓዱ ተመሊሱ፣ ካብ ወራር ናይ ኢትዮጵያ ካብ 1998 ጀሚሩ ርስተይ ባድመ ፈለማ ኢለኩም ነይረ። ፈለማ ታንክታት ከይተጋደማ ኢሉ ምስ ተረፈ ዝነበረ ኣዝዩ ውዕዉዕ ንሃገራዊ ሓድነትን ንሃገራዊ ምክልኻልን ልኡላውነትን ዓቢ እጃም ዘበርከተ ከም ዝኾነ ዝዝንጋዕ ኣይኮነን። በዚ እየ ከዓኒ እንኮ ዘይድገም መርሓ ርእሲ ሃገራዊ ባህሊ ኤርትራ ዝኾነ ዶክተር በረኸት መንግስተኣብ ኣያናን ኣቦናን። ኣብቲ ብዙሓት ኣርቲስት ኣብቲ መጀመርያ ግዜ ኣብ ፖለቲካዊ ቃልሲ ናይ ኤርትራ ክጅምር ከሎ ከም በዓል ኣቶ ኣቶብርሃን ሰጊድ፣ ከም በዓል ኣቦና ተወልደ ረዳ፣ ሽገይ ሃቡኒ፣ ከምኡ እውን መምህር ኣልኣሚን፣ በዓል ማታ ኣብ ሓፈሽኡ ዝገበርዎ ካልኦትን ምናልባት ኣብዚ ግዜ ጠቐስናዮም ካልእ ግዜ ነምፅኦ ንኽእል ኢና። ዓቢ ኣበርክቶ እዮም ገይሮም። ወዲ ሰብ ብፍጥረቱ ኩሉ ሓያል ኣይኮነን። ብፍላይ ኣብ ስነ ጥበብ ውሑዳት እዮም። ከምቲ ዶክተር በረኸት ዝበሎ ቅድሚ ሕጂ ንኸምዚ ዓይነት ትዕድልቲ ዘለዎም ኣዝዮም ውሑዳት ሰባት እዮም። ከምቲ ኣብ ካልእ ዓለም ከም በዓል ማይክል ጃክሰን ብቐሊሉ ዘይድገሙ፣ ኣብዚ ናትና ከዓኒ ብሃገራውነቱን ንህዝቡን ዘገልገለ ኣርቲስት ተጋዳላይ መርሓ ሃገር ርእሰ ሃገራዊ ባህሊ ኤርትራ ዝኾነ ዶክተር በረኸት ክንዛረበሉ ተገዲደ ማለት እዩ። ናትና ሞዴል፣ ናትና ራእይ፣ ናትና ባህጊ፣ ኮታ ዝብሎ የብለይን፣ ኩሉ እዩ ዶክተር በረኸት። ኣብቲ ናቱ ቻነል ኣቲና እውን በዚ ኣጋጣሚ በረኸት መንግስተኣብ ዝብል ብምሉእ ደርፍታቱ እንተ ደኣ ተወኪስናዮ ንታሪኽ ኤርትራ ንምርዳእን ንምግንጻልን ቀሊል ከም ዝኾነ ክገልጽ እፈቱ ማለት እዩ። ናታ ሓላፍ መንገዲ ተረኸብካያ መለይ ሰላም በለለይ። ናታ ሓላፍ መንገዲ ተረኸብካያ መለይ ሰላም በለለይ። ደርፍታት እዚ ቀሊል ኣይነበረን። ዶክተር በረኸት ባህሊ ንባህሊ ዝተፈጥረ፣ ንፍቕሪ ዝተፈጥረ፣ ንሃገራውነት ዝተፈጥረ፣ ንኸገልግል ንህዝቡን ሃገሩ ዝተፈጥረ ፍጥረት እዩ። ኣብ ባህሊ ዘለዎ ኣረኣእያ፣ ኣብ ፍቕሪ ኩሎም መንእሰያት እንተ ደኣ ዝኾነ መርዓ እንድሕር ኬድኩም ናይ ዶክተር በረኸት መንግስተኣብ ገይረ መንእሰያት ዝፃወቱ እሱ እዩ ከዓ ትወና ማለት እዩ። ኣብ ሃገራውነት ተኸድኩም ብምሉኡ ኩሉ ዝድገም ዝደጋገም ናይ ዶክተር በረኸት ፍርያት ማለት እዩ። ካብተን ኣነ እውን ኣዝየ ዝፈትዋ ፍልይ ዝበለት ኣገላልፃ ዘለዋ ደስ ትብለኒ ባህላዊት ደርፊ እውን ናቱ ማለት እየ። ባህሊ ናይ ሃገረይ መልክዕ መንነተይ ካልስ ካልእ እዩ ናተይ እዩ ናተይ። ባህሊ ናይ ሃገረይ መልክዕ መንነተይ ካልስ ካልእ እዩ ናተይ ናተይ። በረኸት ደኣ እሞ እንታይ ዘይተረፈ? ንሕና ሃገር፣ ንሕና ህዝቢ፣ we are the nation። እዚ ቀሊል ኣይኮነን። ብዙሕ ደርፍታት እዩ ኣበርኪቱ። ሕጂ ብዛዕባ እቲ ዘበርክቶ ደይኮንኩስ፣ ኩልና እነፍቅሮ፣ ካብ ዝገርመኩም፣ ንእግረ መንገደይ ዶክተር በረኸት ፈንጂ ዝኾነት ወይ ከዓ ክገልፃ ዘይክእል፣ በቃ ገለ ዓይነት እሳተ ጎመራ፣ ብሓቂ እሳተ ጎመራ ኣብ ግዜ ሳልሳይ ወራር ካብ ዝደረፈን ኣብ ዘይተፀበናዮ ሳልሳይ ወራር ካብ ባረንቱ ዘዝለቐሉ ህዝባዊ ሰራዊትና ናይ ብሓቂ ከይደቀሰ ሓዲሩ ብቴሌቪዥን ኤርትራ ቦሎኽ ምስ በለ ቱታ ቱታ ኣንታ መን ክኸሎ ከም ናይ በረኸት እንድዒ ወኒ ሃገራውነት ሞራል እንድዒ ክገልጾ ኣይክእልን እየ። እታ ሰዓት እቲኣ ተዘክረን ደርፊ ስለ ዝኾነት ከዓ ንእሽተይ በዛ ክራር እስከ ክፍትነኩም። ይከኣለሎ ዘይሕለሎ ጅግና ጅግና ወሊዱ ዋርሳይ ጸላእቱ ርዒዱ። ይከኣለሎ ዘይሕለሎ ጅግና ጅግና ወሊዱ ዋርሳይ ጸላእቱ ርዒዱ። ክንደይ ኢልካ ክትጽብጸብ? ንሓደ ኣዝዩ ዝፈትዎ ተጋዳላይ ዳዊት ባይሮ ወዲ ተካሊት እዩ ዝበሃል። ዳዊት ኣዝዩ ፈትዎ ስለ ዝነበረ ካብቲ ናይ ቀደም ኣገላልጹ ብዛዕባ በረኸት ክገልጾ ከሎ ሓደ ግዜ ከዕልለና ቀደም እዩ ኣብቲ ግዜ ናይ ወራራት ዝነበረሉ እዚ ድሕሪ ናጽነት ማለት እዩ ናይ ልእላውነት ቧእ ኣፍሪቃ ተሓዋዊሳ ኤርትራ ኩለን ሃገራት ተሓዋዊሰን ሕውስውስ እንተዝብላ ነይረን እኮ ኤርትራ ንምልላይሲ ብበረኸት መንግስተኣብ ምተለለየት ነይረ ኢሉ ክገልጾ ክኢሉ ማለት እዩ። ሕጂ ትማሊ ኸኣ ናይ ብሓቂ ተራእይኒ ብቕጽበትሲ ዳዊት ተራእይኒ ድውል ኣቢለ ዳዊት ፈሊጥካ ዶ ኣርቲስት ክቡር ኣቦና ዶክተር በረኸት ዓሪፉ ምስ በልክዎ፣ እንታይ እቲ ንጉስ፣ እቲ ንጉስ ሶማልያ፣ እቲ ንጉስ ናይ ኢትዮጵያ፣ እቲ ንጉስ ናይ ሱዳን። እምባእ፣ እሞ ሕጂ ደኣ እንታይ ትገብሩ ኣለኹም? እንድዒ ሕጂ ክንሪኦ ኢና ማለት እዩ፣ ኩልና ብሓባር ንሪኦ ነገር ኢለ። ብዝኾነ እንታይ ንምባል እየ ሕጂ፣ ናይ ብሓቂ ኣቦ ኩሉ ሓደ ስነ ጥበባዊ ከዓ ናይ ሓደ ሃገር እዩ፣ ናይ ሙሉእ ሃገር እዩ። ክሳዕ ክንደይ ፍቕሪ ናይ ሃገር ኣብ ውሽጢ መንእስያትን ገዳይምን መንእስያትን ዓበይትን ኮይኑ ዘገልገሎ ናይ ዶክተር በረኸት ኣዝዩ ብዙሕ ስለ ዝኾነ፣ በዚ ኣጋጣሚ እዚ ዶክተር በረኸት ሓደ ካብቲ ፍሉይ ዝገብሮ ነገር፣ ንእሽተይ ወስ ክብለኩም ማለት እዩ። ብዙሕ ሰብ ጥበብ ይጅምር፣ ፖለቲካ ይጅምር እሞ ይስነፍ፣ ይገድፎ። ኣብ ብረታዊ ቃልሲ እውን ጀሚሮም ኣብ መንጎ ዘቋረፅዎ፣ ድሕሪ ናፅነት ጀሚሩ እውን ኣብ መንጎ የቋርፅዎ፣ ይስነፍ። ዘይስነፍ ኣብ ልእላውነት እውን ከምኡ ዝተሰነፍ እውን ኣሎ። ናይ ዶክተር በረኸት ግን ኣብ ግዜ ንእስነቱ ኣይተሰነፈን፣ ኣብ ማእከላይ ዕድሞ ኣይተሰነፈን፣ ምስ ዓበየ ኣይተሰነፈን። ክሳዕ እዛ ዝሓልፍ፣ ክሳዕ እዛ ሎማዓንቲ ንዛረበላ ዘለና ከይተሰነፈ ኣሰኒፉ፣ ኣበርኪቱ፣ ዓጊቡ፣ ውሕስነት ናይዛ ሃገር ኣረጋጊጹ፣ መተካእታ ገይሩ ይሓልፍ ስለ ዘሎ ዕጉብ እዩ። ዶክተር በረኸት መስዋእቲ ሓላል ጸጋ ክንሓዝነሉ ዘይኮናስ ብሓጎስ ዕልል እናበልና እንቋዕ ዓረፍካ፣ እንቋዕ ኣረከብካ፣ እንቋዕ ቅርሲ ገደፍካልና ኢልና ክንዛረበሉ፣ ቀጻሊ ክንዝክሮን ብደርፍታቱ ከኣኒ ህያው ኮይኑ ከም ዝነብር ስለነረጋግጽ፣ ንኹሎም ኣፍቀርትን ፈተውትን ካብ ዶክተር በረኸት እንታይ ኢና ክንመሃር ከም ኣርቲስት ማለት እየ። ሃገራዊ ፍቕርና እቲ ደርፎ ኩሉ ብግብሪ ዘረጋገጸ ዶክተር በረኸት። ከምኡ እውን እንታይ እዩ ዝብል፣ ንእሽተይ ኣበሃህላ ኣላ ካብ ፖለቲከኛ ተጋዳላይ ስዩም ግርቤ ዝሰማዕኩ ሓንቲ ቃል ኣላ። ተጋደልቲ ወይ ከዓ ተጋዳላይ ክበሃል እንተኾይኑ እዩ ዝብል ስዩም ግርቤ፣ መንነቱ ምስ ኣረከበ እዩ ተጋዳላይ ዝበሃል። ከምዚ ናይ ዶክተር በረኸት ክሳዕ መጨረሽታ ጀሚሩ ክሳዕ ዝውድእ ኣብ ዕላምኡ ከይደኸመ፣ ዕላምኡ ዝሃረመ፣ ዘረከበ፣ መንነቱ ከምቲ ተጋዳላይ ፖለቲከኛ ስዩም ግርብ ዝበሎ፣ መንነቱ ኣረኪቡ ስለ ዝኸደ ተጋዳላይ መርሓ ርእሲ ሃገራዊ ባህሊ ኤርትራ ተባሂሉ ኣሎን ክህልዩ ህያው ኮይኑ ምሳና ክነብር እዩ። ብሰላም ዓሪፉ። ዘለኣለማዊ ዝኽሪ ንስውኣትና። ዓወት ንሓፋሽ። ምስኡ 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 ዝሕሸኒ ምስኡ ዝጥዕመኒ ምስኡ ፍቕረይ ምስኡ ምስኡ ኣነስ ምስኡ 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 ዝሕሸኒ ምስኡ ዝጥዕመኒ ምስኡ ፍቕረይ ምስኡ ምስኡ ኣነስ ምስኡ ምስኡ ምስቲ ጅግና፣ ምስቲ ሃገራዊ፣ ምስቲ ፈቃር፣ ምስቲ ስለ ህዝቡ ከይደኸመ ክሳዕ መጨረሽታ ንኹሎም ሰማእታትና፣ ንኹሎም ጀጋኑና ህያው እዮም እሞ ደጊመ ምስኦም ኣለኹ ኢለ በዚ መዓልቲ እዚ የረጋግጽ። የቐንየለይ።